ክሳብ ሕጂ ዘለኹ ሓንቲ ለውጢ ይረኣኹ። ኣብ ሳሎን ኮፍ ኢለ ኣብ መዓልቲ ሓንቲ ሳንቀሳቐስ ኣደይ ሒዛትኒ ካብ ምርኩስ ተደጊፈ ኣብዚ ከባቢ ይንቀሳቐስ እምበር ዋላ ዓይኒ ኮነ እዝኒ ብፅሑፍ ተዘይኮይኑ ክሰምዕ ኣይክእልን። ዓይነይ እውን ናይ ርሑቕ ክርኢ ኣይክእልን። ናይ ቀረባ እውን ከምኡ ኣቕሪበ ተዘይኮይነ ክርኢ ኣይክእልን። ቃንዛ ለይትን መዓልትን ክድቅስ ኣይክእልን። ዋላ ንሓንቲ ሰዓት ትኹን ዕረፍቲ ነበረኒ። ህይወት ዕጫ ዶ ምርጫ ዝብል ሕቶ ኣብ ሕድሕድና ጥራይ ዘይኮነስ ብውልቅና እውን ገና ንጹር መልሲ ዘይረኽብናሉ እዩ። ካብታ ናብዚ ዓለም እንቕልቀለላ ዕለት ክሳብ ዓቕሚ ኣዳም እንበጽሕ ባህግን ትምኒትን እንተዘይኮይኑ ክንኮኖ ወይ ክንበጽሖ ኢልና እንውጥኖን እንሰርዖን የለን። ዓቕሚ ኣዳም ምስ በጻሕና እውን ስምዒታትናን ንጥፈታትናን ደኣ ንውጥን እምበር ነቲ ካብ ከባቢና ዝመጸና ጸቕጥን ድፍኢትንሲ ብመጠኑ ክንከላኸሎ ወይ እውን ከነቃልሎ እንተዘይኮይኑ ከነወግዶስ ንኽእል ኣይኮናን። ካብ ቁጽጽርና ወጻኢ ብምዃኑ ድማ ዕጫ ወይ ዕድል ብምባል ከም ክውን ንምቕባሉ ንግደድ። ገለ ካብቶም ካብ ቁጽጽርና ወጻኢ ዝኾኑ ተርእዮታት ከም ህያብ፣ ሎተርን ንእግረ መንገድኻ ዝርከብ ገንዘብ ወይ ወርቂ፣ ካልእ ኣገዳሲ ንብረትን ካብቲ ጸጽቡቑ ክኸውን እንከሎ፣ ሕማም፣ ሓደጋ፣ ግርጭታትን ካልኦትን ከኣ ካብቲ ብሕማቕ እንርድኦ ተርእዮታት ዕጫ ወይ ዕድላት እዩ። ሓሳብናን ውጥንናን ካልእ፣ እንኾኖን ዘጋጥመናን ድማ ካልእ ክኸውን እንከሎ ክገርመና ወይ ስምዒታትና ክስዕረና ናይ ግድን እዩ። ኣብ ከምዚ ዝበለ ኩነታት እቲ ተርእዮ ካብ ውልቅና ሓሊፉ ንኸባቢና ክጸሉ ይኽእል። ጽቡቕ እንተኾይኑ መተሓጉስቲ፣ ሕማቕ እንተኾይኑ ድማ ተሓጋገዝቲ ነናድየሉ። ወዲ ሰብ ማሕበራዊ እንስሳ ክበሃል ሰሚዕና ኣለና። ማሕበራዊ ዘብሎ ድማ ዝሓስብ፣ ዝድንግጽ፣ ዝደጋገፍን ዝከላኸልን ብምዃኑ እዩ። ህይወት ብማእለያ ዘይብሉ ጽቡቕን ሕማቕን ዕድላት ዝተመልአት ምዃና ገዛእ ርእሱ በዓል ዕጫ ናይ ከምዚ ዝበለ ዕድላት ከም ዝኾነ እውን ይፈልጥን ይኣምንን። ጥዑይ ኣእምሮ ዘለዎ ዘበለ ወገኑ እንተሓለፈሉ ይሕጎስ፣ ወገኑ እንተተሸገረ ድማ ይሓዝን። ወገኑ ንምሕጓስ ኮነ ንምድጋፍ ዓቕሙ ዘፍቅዶ ክምልስ ይቃለስ። ሰላምታ ኣይረሳዕናን። ሰላምታና ተቐበሉ። ኣብ ኩሉ ኩርናዓት ዓለም እትርከቡ ኣሕዋት ኤርትራውያን ኣኣብ ዘለኹሞ ሙሉእ ሰላምን ጥዕና ንምነ። ነዚ ቀዲምና ክንትንትኖ ዝጸንሐ ጉዳይ ሰብኣውነት ነቲ ንሎሚ ቀሪብናልኩም ዘለና ፍሉይ መደብ ከም መእተዊ ክኾነና ዘዳለናዮ ሓሳባት እዩ። ካብዚ ሓሳባት ተበጊስኩም መደብና ብጽሞና ክትከታተሉን ከም ወትሩ ምትሕግጋዝኩም ክትዕዝዙን ብኽብሪ ንዕድም። ጓል 19 ዓመት መንእሰይ ሩታ ዳዊት ኣብ ዓዲ ሰጉዳ እያ ትነብር። እዛ መንእሰይ ዓቕሚ ሄዋን ኣብ ምብጽሓ ምስ ብዙሕ ትምኒታ ነቲ ክትኮኖ እትደሊ ክትዕውት ውጥናት ኣውጺኣ ኣብ ምቅላስ እያ ዝነበረት። ትምህርታ ዛዚማ ንነብሳን ስድራኣን ሃገራን ክትከውን ቀዳማይ ትምኒታ። ተመርዕያ ማሕበራዊ ክብራ ክተማሕሽን ወሊዳ ቀጻልነት ወለዶኣ ክተውሕስን ካልኣይ ትምኒታ። መሳቱኣ ዝበጽሕኦን ዝገብርኦን በጺሓ ክትርኢ። እቲ ትምኒት ኣዝዩ ብዙሕን ቅዱስን እዩ ነይሩ። ንሳ እናጸዓረት ግን ንምርጫን ጉዕዞኣን ዝኸልፍ ካብ ዓቕማን ቁጽጽራን ወጻኢ ግድላት ጸኒሕዋ። እንታይ ዓይነት ግድል ኮን ይኸውን? መንእሰይ ሩታ ኣንጻር ዝወረዳ ብድሆታት ክትቃለስ ኣይኮነን፣ ብድሆታታ ክትገልጽ እውን ኣይከኣለትን። እቲ ኩነት ኣቦኣን ኣዲኣን እዮም ከዕልሉና። ብመጀመርያ ወላዲ ኣቶ ዳዊት ኣስካለ ንኩነታት ሩታ ጓሎም ብኸምዚ ይገልጽዎ። ኣነ ሽመይ ዳዊት ኣስካለ ወልደ ማርያም እበሃል። እዛ ቆልዓ ሩታ ዳዊት ኣስካለ ትበሃል። ብዝኾነ ይኹን ደላይ ትምህርትን ክስታይ ክትብል ብነበርት ኣጋጣሚ ግን ብዝወረዳ ሕማም ብጻዕዳ እግራ ጀሚሩ፣ ካብ ጻዕዳ እግራ ተበጊሱ ቀስ እንዳበለ ናብ ዓይና፣ ካብ ዓይና ሓሊፉ ድማ ናብ እዝና፣ ጻዕዳ እግራ ሕጂ ከም ሕሱም ቃንዛ፣ ሕሱም መረት። ንሕና ሕጂ በዚ ዝተበገሰ ናብ ሕክምና ይኹን ናብ ገለ ይኹን ክንደይ ደኺምና፣ ክንደይ ኣብጺሕና፣ ብዘለና ብዝንኽእሎ መጠን ተንቀሳቒስና፣ ተቢልና፣ ብዝኾነ ከተብል ኣይከኣል። ካብኡ ሓሊፍና ድማ ናብ ማይ ጨሎት ከይድና። ማይ ጨሎት ኣብ ዝተፈላለየ ማይ ጨሎት ከነብል፣ ብቓንዛ ስጋ ፈጺሙ እግራ ምንቅስቓስ ከሊእዋ ዝነበረ፣ ካብቲ ምንቅስቓስ ከሊእዋ ዝነበረ ማይ ጨሎት ዶ ገለ ክትብል፣ ብዝኾነ መቸስ ኣሎ እናሃለ ከምኣ ኢላ ትርከብ። ኣይ ካብ እኽሊ ክትበልዕ፣ ኣይ እንታይ ሽሙ ክትብል፣ ብኹሉ በዚ እዝኒ ኣብዩ፣ ዓይኒ ኣብዩ፣ ኩሉ ተደማሚሩ ሕጂ ኣብ ከምዚ ደረጃ በጺሓ ኣላ። ዕድሚኣ ጓል 19 ዓመት ኮይኑ ኣሎ። ብድሆታት ሩታ ብሓደ ረፍዲ ዝመጸ ኣይኮነን። ዝሓሸ እናተመነዩ፣ እቲ ብድሆታት ግን እናገደደ እዩ ዝኸይድ ዘሎ። ከመይ ኢሉ ከም ዝጀመረን ብኸመይ ናብዚ በጺሕዎ ዘሎ ደረጃ ከም ዝበጽሐን ከረድኡ እንከለዉ፣ ምስኣ ዳርጋ ናብ ሳልሳይ ዓመቱ ሒዙ ኣሎ። ከምኡ ክሕዝ ከሎ፣ 2019 ጀሚሩ፣ 2019 ጀሚሩ፣ ቀስ እንዳበለ፣ ከከምዚ እንዳበለ፣ እንዳማዕበለ ከይዱ፣ ኣብዚ ደረጃ እዚ በጺሑ። ብመጀመርያ በዛ ጻዕዳ እግራ ኢላ ምስ ጀመረት፣ ኣብ ማይ ተኣልካ፣ ኣብ ማይ ኣሊኻ፣ ካብ ማይ ተኣልካ እለኽያ ተባሂላ፣ ኣብ ማይ ተኣልካ ዝሕላ ደሎ መሲልዋ። መሊሹ ግን እሱ የንድዳ እዩ ደሎ። ዝሕላ ደይኮነስ፣ እንዳበለ እግራ ሕጂ ካብ ጥቕሚ ወጻኢ ምርጋጽ ከሊእዋ፣ ኩሉ ቆሲሉን ሓቢጡን ኣብ ክንደይ ደረጃ በጺሑ። ብኸምዚኣ ኢሉ ምስ ጀመረ፣ ቀስ እንዳበለ፣ ካብኡ እንዳደየበ፣ እንዳደየበ ድማ ናብዘን ክብለን ዝጸናሕኩ ናብኡ ደይቡ፣ ናብ ዓይኒ ኮነ፣ ካብ ዓይኒ ናብ እዝኒ፣ ካብ እዝኒ ናብ እኽሊ ዘይምብላዓ ድማ ጋስትራይት ገለ ኢልካ ጀሚሩ ድማ፣ እዚ ኩሉ ተለኻኸም ኮይኑ ኣብ ከምዚ ደረጃ ትርከብ። ናይ ምርኣይ ካብ 5 ሜትሮ ከተለሊ ትኽእል እያ። ሰብ ድዩ ዋላ ግኡዝ ነገር ድዩ ከተለሊ ትኽእል እያ። ናይ ምስማዕ ግን ጠቕላላ ሕጂ ኮምፕሊትሊ ናይ ምስማዕ የለን፣ ኣቋሪጹ እዩ። የቕልሎ እምበር ጥዑም ሕማም የለን። መንእሰይ ሩታ ወጊሑ ክሳብ ዝዓርብ፣ ዓሪቡ እውን ክሳብ ዝወግሕ ኣብ ዘየቋርጽ ቃንዛ እያ። ንተርእዮ ቃንዛን ምልክታትን ወላዲኣ ኣቶ ዳዊት ከዕልሉ እንከለዉ፣ እቲ ሕማም ማዕረ ክንደይ ከቢድ ምዃኑ እዩ ዝርድኣካ። ካብኡ ኣይሕለፍ እናተባህለ ብቃንዛ እግሪ ዝጀመረ ሓደገኛ ሕማም ኣብ ዓይንን እዝንን በጺሑ። በኹሪ ጓሎም ኣብ ዓራት፣ ነብሶም ድማ ኣብ እግራን ትርኣሳን። ሰለም ከይበሉ መዓልቲ ሕውየት ክጽበዩ ኣዋርሕ ከም ደቓይቕ ሓሊፉ። እዝንን ዓይንን በብመዓልቶም ሓንጊዶም። ዓቕሚ ምርኣይን ምስማዕን እናኸበደ ይኸይድ ኣሎ። ብጽሑፍን ብምልክትን ንዝመጽእ ሓበሬታ ብዓይንና ንርድኦ፣ ብድምጺ ዝመጽእ ድማ ብእዝንና ኢና ንሰምዖ። ሩታ ግን ካብዚ ኩሉ መራኸቢታት ተነጺላ እያ ዘላ። እሞ ስድራኣ ደኣ ብኸመይ ይረዳድእዋ ኣለዉ? ቁሩብ ኣብቲ ናይ መረዳድኢ ኣካል ብጽሑፍ ሂብካ ኣብ ዓይና ጸጊዓ ብእኩያለ ጌራ፣ እኩያለ ተኣዚዝላ ገለ እንተማዕበለ ተባሂሉ ብዝተኣዘዘላ ብናይ ሕክምና ብኸምኡ ጌራ ኣብ ዓይና ኣቕሪባ ትርኢ። ብኸምኡ ንረዳዳእ። ዝሓመመ ሰብ ክንርኢ እንከለና ከከም ትዕዝብትና ይኸውን ኢልና እንህቦ ጠንቂ ሕማም ኣሎ። ናይ መንእሰይ ሩታ ግን እዚ ክትብሎ ዝከኣል ኣይኮነን። ዘይሓመመ ክፋል ኣካል የብላን። ታሕተዋይ መሓውራ ብቓንዛን ቁስልን ዝተረፎ የብሉን። ስቶሞኮኣን መዓናጦኣን ስሩዕ መስርሕ ምሕቃቕ መግቢ ኣየካይድን ዘሎ። እዝና ጸሚሙ፣ ዓይና ድማ እምብዛ ደኺሙ ኣሎ። እሞ ነዚ ምልክታት እዚ ተዓዚብካስ ይመስለኒ ትብሎ እንተዘይኮይኑ፣ ከምዚ ሕማማ፣ እዚ ጠንቂ ሕማማ ክትብል ዝከኣል ዶ ይመስለኩም? ሕብረተሰብና ምልክታቶም ተዓዚቡ ዳርጋ ብዙሓት ሕማማት ከለልዮም ክኢሉ እዩ። ሕማም መንእሰይ ሩታ ግን ዝተለምደ ሕማም ኣይጸንሐን። ኮይኑ ተሪፉ ሓኪም ምውካስ ጥራይ እዩ ነዚ ሕቶ እዚ ክምልስ ዝኽእል። እሞ ስድራ ቤት ሩታ ዳዊት ካብ ሕክምና ዝረኸብዎ ምላሽ እንታይ ይኸውን? ሕጂ ብሕክምና ድማ ኣብ ርእስኺ ድረግ ደም ኣሎ ብዝብል ሜዲካል ቦርድ ስለ ተባህለት፣ ሜዲካል ቦርድ ተባሂላ፣ ንሕና ድማ ካብ ዓቕምና ንላዕሊ ስለ ዝኾነ፣ ደሎ ክስታይሲ፣ ገለ እንታይ ኮን ንረክብ፣ ሓገዝ ዶ ንረክብ ገለ ኢልና ነብል ኣለና። ኣብ ደገ ከይዳ ተሓኪማስ ገለ ምሕረት እንተረኸበት ብዝብል እዩ። ዝኾነ ግን ካብኡ ዝኾነ ይኹን ርእሲ ንኹሉ ኣንቀሳቓሲ ሞተር ስለ ዝኾነ ርእሲ እዩ ደንቀሳቐስ እሞ ካብኡ ክኸውን ይኽእል ኢሎም እብሉና። ዳዊት ኣስካለ ሕክምና ብምኻድ ዝረኸብዎ ምላሽ እዚ ክሰምዕዎ ዝጸናሕኩም እዩ። ኣብ ርእሳ ዝረግአ ደም ኣሎ ዝብል ሓበሬታ ካብ ሕክምና ተዋሂብዎም። እሞ ዝተዋህቦም ሕክምናዊ ሓበሬታ ምስ ምልክታት ሕማም ጓሎም ተዛሚዱሎም ዶ? ኣብ ርእሲ ዝረግአ ደም ጠንቂ ሕማም ሩታ ጓሎም ክኸውን ከም ዝኽእል መረዳእታ ነይርዎም ዶ? መንእሰይ ሩታ ጓል 19 ዓመት ክንዲ ሰብ ዝኣኸለት እያ። ኣብ ከምዚ ክሊ ዕድመ እትርከብ ጓል ኣንስተይቲ ኣብ ስድራ ቤታን ኣብ ሕብረተሰብን ዝወሃባ ቦታን ዘለዋ ተደላይነትን ምግላጽ ዘድሊ ኣይኮነን። ስድራ ቤት ሩታኸ ቅድሚ ምሕማማ ዝነበረ ኣበርክቶን ኣብ ልዕሊኣ ዝነበሮም ትጽቢትን ከመይ ይገልጽዎ? እዋ፣ ናይ ወላዲ ሓሳብ መቸስ ንነብሳ ክኢላስ እዛ ጓለይ ኣኺላትለይ እያ። ሕጂሲ ስድራኣ ክትኣሊ እያ፣ ስድራኣ ክትሕብሕብ እያ፣ ናብራኣ ድማ ክኢላ ናይ ነብሳ ትኽእል እያ ብዝብል ሙሉእ ተስፋ ነይሩን። ኣጋጣሚ ኮይኑ ግን ኣይትተዓደለይ፣ ተዓዲላቶ። ነዚ ድማ ብጸጋ ንቕበሎ። ፍቓድ ኣምላኽ ስለ ዝኾነ ንእግዚኣብሔር ንልምን። ኣብዚ ዓለም ዘይተነግረ እምበር ዘይተገብረስ የለን ዝብል ኣበሃህላ ዘይምርኣይና ወይ ዘይምስማዕና እንተዘይኮይኑ፣ ኣብ ደቂ ሰባት ሓድሽ ነገር ከም ዘየለ ንምሕባር ዝተባህለ እዩ። ሄለን ከለር ዝተባህለት ኣብነታዊት ጓል ኣንስተይቲ ብጽምምታን ዓይነ ስውርታን ከም ዝተወልደት፣ ይኹን እምበር ዝተገብረላ ናብዮትን ትምህርትን ስንክልና ስዒራ ንዓለም ተስፋን ሞራልን ምሂራ ከም ዝሓለፈት ይንገር። "ጫማ ዘይብለይ እንተበልኩስ እግሪ ዘይብሉ ረኣኹ" ዝብል ጥቕሲ ድማ ካብቲ ወሪድካ ዘሎ ከቢድ ትዕድልቲ ዝኸፍእን ዝኸብድን ትዕድልቲ ዝወረዶም ከም ዘለዉ፣ ብዝወረደካ ከይተሰነፍካን ከም ክውን ተቐቢልካን ክትነብር ከም ዘለካን ዝሕብር እዩ። ኣብዚ ከይተረዳእናዮ ክንሓልፍ ዘይብልና ሓደ ሓቂ ኣሎ። ስንክልናን ሕማምን በበይኑ እዩ። ሕማም ክንብል እንከለና ግዝያዊ ጥዕናዊ ጸገም ኮይኑ፣ ቅልጡፍ ክንክንን ፍወሳን ዘድልዮ ኣቐንዛውን ኣድካምን ተርእዮ እዩ። ስንክልና ክንብል እንከለና ድማ ኣብ ኣካልናን ኣእምሮናን ክፍወስን ክዕረን ዘይክእል ጸገማት ምስ ዝህሉ እዩ። ስንክልና ድማ ብሓገዝ መሳርሒታት ክቃለል ዝኽእል እዩ። ኣቐዲምና ዝገለጽናዮ ኣካላዊ ተርእዮ ሕማም ኣብ እዋኑ ምስ ዘይሕከምን ዘይፍወስን ግን ናብ ስንክልና ክምዕብል ከም ዝኽእል ኣብዚ ዓውዲ ዝግደሱ ክኢላታት የጠንቅቑ። በዚ መሰረት ሕማማት ኣብ እዋኑ ግቡእ ሕክምና ክንገብረሉ፣ ንዝወረደና ስንክልና ድማ ከም ጸጋ ተቐቢልና ኣእምሮና ብምስፋሕ ብጥበብን ምትሕብባርን ክንሰግሮ ንግደድ። ነዚ መረዳእታ እዚ ብምእማን ንኹነታት መንእሰይ ሩታ እንተርኢናዮ፣ ወሪድዋ ዘሎ ጥዕናዊ ጸገም ብህጹጽ ክፍወስ ዘለዎ፣ ኣብ እዋኑ እንተዘይተፈዊሱ ኸኣ ስንክልና ጥራይ ዘይኮነስ ንሞት እውን ከቃልዕ ዝኽእል ሓደገኛ ሕማም እዩ። ድሮ ብዘይካቲ ብሰንኪ ኣብ ርእሳ ዘሎ ዝረግአ ደም ዝተኸስተ ጥዕናዊ ጸገማት፣ ካልኦት ብሰንኪ ቀጻሊ ድቃስን ብስጭትን ዝማዕበሉ ተወሰኽቲ ጸገማት ይቀላቐሉ ኣለዉ። ኣቶ ዳዊት ነዚ ጸገማት ከመይ ከም ዝተቐበልዎን ሞራል ጓሎም ንምዕቃብን ንምትብባዕን እንታይ ከም ዝገብሩን ተወኪስናዮም ዝሃቡና መልሲ ከም ዝስዕብ እዩ። እወ፣ ብዝኾነ ማለትሲ፣ ኣነ ዋላ ሓንቲ ሞራል ወይ ተስፋ ቆሪጸም ኣይፈልጥን። እዛ ቆልዓሲ ትሓውየላ እያ፣ ጽባሕ ንግሆ ትሓዊ እያ ብዝብል ሞራል ዝበሃል ኣውዲቐ ኣይፈልጥን። ኣብዚ ሃለዎ ሃሉ ኤርትራዊ ድማ ዓቕሙ ዝኸኣሎ ክሕግዘኒ ከም ዝኾነ ኣምን። ማለትሲ፣ እወ፣ ክንደይ ርኢና፣ ክንደይ ኣቢልና እንዲና፣ ነዛ ቆልዓ እዚኣ ድማ ሓደ እታ ዕድሚኣ ሪኡ ንእስነታ ትጎየሉ ኣብኣ መሓዛ ደኣ እምበር፣ ንዓ ድማ ኣነ እዚኣስ ሓሚማትኒ ገለ ኢለስ ኣማሪረም ኣይፈልጥ፣ ዋላ ከምዚ ኮይነ ኢለ ይፈልጥ፣ ተስፋ ቆሪጸ ይፈልጥ። ኣደን ጓልን መተዓልልቲ እየን። ብዛዕባ ውሉዳት ካብ ኣቦ ንላዕሊ ኣደ ክትፈልጥ ናይ ግድን እዩ። እቲ ምንታይሲ ዝበዝሕ ቅርበት ስለ ዘለዋ። ነዚ ተረዲእና እቲ ዕላል ምስ ኣቶ ዳዊት ጥራይ ኣይኮነን ነይሩ። ምስ ወላዲታ እውን ኣዕሊልና ነይርና። ንሰን እውን ንኹነታት ሕማም ጓለን ዝብልኦ ኣለወን። መጀመርታ ገብረመስቀል ይበሃል። እዛ ቆልዓ ጻዕዳ እግራ እዩ ጀሚርዋ። ጻዕዳ እግራ ምጀመራ ረስኒ ንጎን ለይትን መዓልትን ኣውያት በኽያት። ኣብ ዓራት ኣይትድቅስን እያ፣ ብጀካ ኣብ ሳሎን 8 ወርሓ ገይራ። ንዓባ ኣብዚኣ ደቅሲ ተበልኳ ኣይድቅስን እየ። ኣብያ ምድቃስ፣ ብጀካ ኣብ ሳሎን ካልእ ኣይትድቅስን። እቲ ማይ ተኾነ ንጎን ምሸት እቲ ሓንቲ ማይ ይቕይረላ፣ እቲ ሓንቲ ማይ ይቕይረላ እዩ ትውዕየኒ ትብለኒ። እቲ ሓንቲ ከዓ መሊሰ ቀይራ። ኩትር ረስኒ ውሽጣዊ እዩ ዘለዋ እዛ ቆልዓ እዚኣ። ካብኡ ተበገሰ እዝና ተተንኪፉ። ኩሉ እንትና፣ እግሪ ኣይትኸይድን እያ ብእግራ። ዓይና ርሑቕ ዘሎ ቦታ ኣይትርእን እያ። እዚ ኩሉ ሕጂ ኣነ ድብል ካብ ረስኒ ተበገሰ እዩ ይብል። ዋላ ብሕክምና እውን ካብ ረስኒ ተበገሰ እዩ ይብሉ። ብቓንዛ ወይ ረስኒ እግሪ ዝጀመረ ምልክት ናይዚ ጥዕናዊ ጸገም ከመይ ኣቢሉ ናብ እዝንን ዓይንን ከም ዝማዕበለ ወይዘሮ ዮርዳኖስ ገብሩ ተዘክረን ብኸምዚ ዝስዕብ ይገልጻ። እቲ ፈለማ ደሓን እስምዓ ነይሩ። ዳሕራይ ግን እንዳተዓጸወ ከይዱ። እንዳተዓጸወ፣ እንዳተዓጸወ፣ እንዳተዓጸወ ከይዱ። ሕጂ ብጀካ ዓው ኢለ ተደይኮንኩ ከማን ኣነ ንዓይ ኣብ ጥቓ ቀሪባ ዓው ኢለ፣ "ኣቲ ተኸ ደይትሰምዕኒ፣ ደይትሰምዕኒ፣ ቁሩብ እስከ ፈሊጠ ድየ፣ ፈሊጠ ድየ ማማ ኣነ ስለ ዝጸወምኩ እየ እምበር ፈትየ ድየ፣ ፈትየ ድየ ኣነ ከምኡ ዝብለኪ ዘለኹ" ኢላ ምሳይ ተዕገርግር ትንጸርጽር። ምስዞም ኣሕዋታ ከምኡ ምስማዕ ኣብያና። ምልኣስ ኣሎ በቃ፣ በቃ ትብሎ ታርሞ ገለ ገለ ትፍትን። ኣኸሎ ዓቕሊ ጽበት። ናይ ምርዳእ መንገድታት ክዕጾ እንከሎ ሕርቃንን ብስጭትን ክረአ ንቡር እዩ። ከምዚ ዝበለ ባህርያት ኣብ ጽሙማን ዓይነ ስውራን ዝርድአሎም ክስእኑ እንከለዉ ዘንጸባርቕ ምልክታት እዩ። ነዚ ንምውጋድ ስድራ ቤት ሩታ ዝተጠቕምሉ ናይ ምርድዳእ ኣገባብ መልእኽትታት ብጽሑፍ ምልውዋጥ እዩ ነይሩ። ውጽኢቱ ከመይ ረኺቦሞ? ክረዳድኡ ክኢሎም ዶ? ወይዘሮ ዮርዳኖስ። ብጽሑፍ ጽቡቕ ትዕልል ስለ ትርድኦ ዘላ ኣቕሪባ ዓይና ሪኣ ከምዚ ተኾነ ከምዚ እዩ ዝኸውን። ንምንታይ ከምዚ ይብሉ? ስለ ዘይሰምዓኩም ዲኹም? ሕጂ ዝኾነት ቃላት ብዞም ቆልዑ ተዕሊለ ተቢለ ከም ዝተነጸለት ከም ዝስምዓ ተንጸርጽር። ኣንተ ኾንክ ተንጸርጽር ኣለኻ ብሓደ ኢና። እንታይ ክትብሉ ጸኒሖም? ንዓኺ ኣይኮናን፣ ንሕና ንዓኺ ኣይኮናን። ናይ ከምዚ ናይ ከምዚ ኢና ንዕልል ዘለና ንብላ። ሽዑ ትሓርቕ፣ ሓቅኹም እባ ጥዕይቲ እንድየ ነይራ ካባኹም። ሕጂ ከምዚ ኮይነ ዶ ከምዚ ጌርኩም ኢላ ኣብ ብኽያት ትኣቱ። ንማሕበራዊ ኩነታት ከባቢኦም ዝምልከትከ የዕልልዋ ዶ? ንኣብነት፣ እገለ ተመርዕዩ፣ እገለ ገይሹ፣ ንግደት እንዳ ኩስቶ ሎሚ እዩ፣ ሰይቲ እገለ ሓሪሳ፣ ኣዝመራ ክዘንብ ጀሚሩ፣ ወዘተ ዝኣመሰሉ ዕላላት ከዘናግዓ ስለ ዝኽእል ካብ ብስጭትን ሕርቃንን ከናግፋ ምኸኣለ። ነዕልላ፣ ነዕልላ ኢና። ብዛዕባ ገዛውቲ ነዕልላ፣ ብዛዕባ መሓዙታ ዝመጻ፣ ኩስቶ መጺኪ ነይሩ፣ ኩስቶ ከምዚ ኢልሃኪ እንዳበልኩ ዝኾነ ነገርሲ ይዝርዝረላ እየ። ይዝርዝረላ እየ። እታ ቀንዲ ናይ ቤተክርስትያን ትምህርቲ ሰንበት እንድያ፣ ኣብ መዝሙር ንበይና ዋላ ንኣምላኽ ክትልምን፣ እመ ብርሃን ዘይትምሕሩኒ ከምዚ ትብሉ ጥራሕ ክትብል፣ ናይ ብዛዕባ ኣምላኽ ጥራሕ ትዛረብ፣ ብዛዕባ ካልእ የብላ። ካብ ሰብ ምጽባይ ኣዝዩ ከቢድ እዩ። ሃበኒ፣ ግበረለይ፣ ኣምጽኣለይ ክትብል ነብሰ ስጋኻ እዩ ዝውዳእ። መንእሰይ ሩታ ኣብዚ ዘላቶ ኩነት ከምዚ ዝበለ ስክፍታ ክህልዋ ናይ ግድን እዩ። ስክፍታኣኸ ዝርድአላ ትረክብ ዶ? የሸግራ እዩ። ክትወጽእ ከላ ከምዚ ጸሓይ ክቐርባ ኣይትደልን እያ። ብጸልማት ምሸት ተደይ ኮይኑ ኣብታ ደገ ጽሕያ ይመጽእ። ተደይ ኮይኑ ዝኾነ ነገር ሰብ ተመጽዩ ከምዚ ክስታይ ኮይና በቃ ትጭነቕ። ትጭነቕ። ከምዚ ንዓ ጥራሕ ድጥምታ፣ ንዓ ጥራሕ ኣስተውዒላ ዝኸይድ ኮይኑ እንዳተረድኣ። ኣንቲ ሩታ ጓለይ ክበጽሓኺ እንድየ መጽየ። ከምዚ ኢልኪ ዋላ ትስምዕየን ዋላ እታ ርእስኺ እንድያ ጌርኪ ትነቕንቕለን። ደሓን ዲኽን ትብልየን ብኢድኪ። ይብላ እሞ ብዙሕ ሲ ክስታይ ኣለዋ፣ ጸቕጢ ኣለዋ ናትኩም ኸዓ። መንበሪ ቤት እዞም ስድራ ተወሳኺ ጸገም ኣለዎ። ሩታ ምስ ዘለዋ ናይ ምርኣይ ምንቅስቓስን ጸገም ብቐረባ እትሸነሉ ዓይኒ ምድሪ የብሉን። ንሱ ዝፈጥረሎም ሽግራት እውን ቀሊል ኣይኮነን። ካብኡ ዝተላዕለ መንእሰይ ሩታ ጽልኣት መግቢ ኣማዕቢላ። ጋስትራይት እውን ከም ተወሳኺ ሕማም ኣሸጊርዋ ኣሎ። ብዛዕባ እዚ እውን ወላዲታ ትብሎ ኣለዋ። ጥዕና ኣይረኸበትን፣ ጋስትራይት፣ ሓያል ጋስትራይት ኣላታ። ሕጂ ክትበልዕ ትደሊ፣ ንሳ ኸዓ ተበግሶ ኣለዋ፣ ተብላ፣ ተልዕላ ንላዕሊ ተብላ። ብዙሕ ኣይኮነት፣ ስክፍታ፣ ዘይቲ ደይብሉ፣ ከምኡታት እያ ትእዝዝ። የለን። እዚ በረኻ ኢና ንኸይድ። እቲ ቀንዲ ኣሸጋሪ፣ መኸስለ ዘይተብል ከዓ መብዛሕትኡ ኣብዛ ገዛ እዩ። ኣብዚ እዛ ገዛ ዕፅው ኣቢለ ኣብዛ ገዛ ክስታይ ይገብራ። እምበር እቲ ቀፃሊ በረኻስ ኣይረኸበቶን። ንፋስ ኣይትርእን እያ ደላ። ዝኸበርኩምን ዝኸበርክንን ተኸታተልቲ ናይዚ ቻነል፣ ብሰንኪ ክብደት ናይቲ ሩታ ወሪድዋ ዘሎ ሕማም ዕላልና ብቐንዱ ምስ ስድራ ቤታ እዩ ጸኒሑ። ንምስክርነት ግን ቃላታ ክንሰምዕ መሪጽና ኣለና እሞ እስኪ ሓቢርና ንስማዓያ። መጀመርታ ስመይ ሩታ ዳዊት ይበሃል። ጓል 19 ዓመት። ኣርባዕተ ኣሕዋት ኣወዳት ኣለውኒ፣ ኣነ ሓንቲ ሓፍቶም። ካብ ኣዚለ ክሳብ ሓምሻይ ክፍሊ ኣብ መባእታ ቤት ትምህርቲ ዓዲ ሰጉዶ ወዲኤ። ካብ ካልኣይ ደረጃ እውን ኣብ ሓድነት ወዲኤ ማለት እዩ። ካብ ሻድሻይ ክሳብ ሻምናይ፣ ካብ ታሽዓይ ክሳብ 11 ክፍሊ ኣብ ኣስመራ ሓፈሻዊ ወዲኤ። ከምኡ እውን ሳዋ 12 ክፍልን ሃገራዊ ጉባኤን ወዲኤ ናብ ኣስመራ ምስ ተመለስኩ ሃንደበት ሕማም ጀሚሩ። እዚ ሕማም ክጅምረኒ ከሎ ሃንደበት ረስኒ ብከብዲ እግረይ እዩ ጀሚሩኒ። ከብዲ እግረይ ረስኒ፣ ብርቱዕ ረስኒ ስለ ዝነበረ ውሽጣዊ ቃንዛ ለይትን መዓልትን ክድቅስ ኣይክእልን። ዋላ ንሓንቲ ሰዓት ትኹን ዕረፍቲ ነበረኒ። ካብኡ ማይ ጭሮታት ይኹን ሕክምና ክመላለስ ጀሚረ። ኣይጸንሐን፣ ዓይነይ ምስኡ ተሸፊኑ። ናይ ርሑቕ ዋላ ሓንቲ ክርኢ ኣይክእልን። ዝኾነ ነገር ዋላ ጽሑፍ ይኹን ገለ ኣቕሪበ እየ ክርኢ ዝኽእል። ሕክምና ዝተመሰለ ሌላ እውን ተራእየ። ናይ ዲግሪ ዳቪስታ ተኣዚዙለይ። ካብኡ ምስኡ እውን ቀጺሉ እዝነይ እውን ተዓጽዩ። ክሰምዕ ኣይክእልን። ስድራይ ብጽሑፍ እዮም ዘረድኡኒ። ሰብ ጽሑፉለይ ኣነ ከም ሰላም ክእል ማለት እዩ። ኣብራኸይ እውን ክኸዳ ኣይክእላን። ብምርኩስ ተደጊፈ ማማ ወይ ባባ ብኢደይ ይሕዙኒ። በዚ ኣብ መዓልቲ ሓንቲ ግዜ ወይ ገለ እየ ክንቀሳቐስ ዝኽእል። ምኽንያቱ ብዙሕ ተኸይደ ይደክም፣ ቀልጢፈ እደክም። ቃላታ ከብድኻ እዩ ዝበልዕ። ይትረፍ ዶ ሃልይካስ ኢድካ ቆሪጽካ እኳ ክትህባ ኣይትጸልእን። ብንእሽተይ ኣበርክቶኻ ካብ ሕማማ ሓውያ ክትርኢ ካብኡ ዝዓቢ ሓበንን ተስፋን የለን። እዛ ስድራ ርድኡኒ ትብል ኣላ። ሕማም መንእሰይ ሩታ ኣብ ዓድና ብቐሊሉ ክፍወስ ወይ ክሕከም ዝኽእል ኣይኮነን። ስድራ ቤት ሩታ ኣብ ውሽጢ ዓዲ ዘይበጽሕዎ ቦታን ዘይፈተንዎ ፍወሳን የለን። ሕክምናን ማጨሎትን ኩሉ በጺሖሞ እዮም። ኣይኮነሎምን ግን። እቲ መፍትሒ ንዝለዓለ ሕክምና ናብ ሃገራት ወጻኢ ምኻድ ጥራይ እዩ። ንሱ ድማ ዓቕሚ እዛ ስድራ ዘፍቅዶ ኣይኮነን። እንተዝህልዎም ካብ ጓሎም ዝዓብዮም ነገር የለን። ስለዚ ንተሓጋገዝ። ዘዘለና ኢደ ኢድካ ንበል። 50 ለሚን ንሓደ ሸኸሙ፣ ን50 ሰብ ሽቶኦም ከም ዝበሃል፣ ሓንቲ ሳንቲም እውን ሓገዝ እያ። ልማኖኦም ሰሚዕና ሽግሮም ንካፈሎም። ደሓር ብዝመጽእ ጥዕናን ዓወትን ኩላህና ክንሕጎስ ኢና። ነዞም ስድራ እንረኽበሉ ቁጽርታት ቴሌፎን፣ ቀዳማይ ኣቶ ዳዊት ኣስካለ ኣቦኣን ሩታ ምዃኑ እዩ። ቁጽሪ ቴሌፎን 07 31 62 99። ካልኣይ ኣዜብ ኣብርሃም፣ ቁጽሪ ቴሌፎን 07 25 35 34 እዩ። ዝኸበርኩምን ዝኸበርክንን ተኸታተልቲ፣ በዚ ተጠቒሱ ዘሎ ቴሌፎናት ደዊልኩም ሓገዛትኩም ክተበርክቱ እናተላቦና መደብና ኣብዚ ዛዚምና ኣለና። ሰላም ቅነ።